ኣብዛ ክብርቲ ዕለት ንፋቕር እንዳ ኣሕዋት ንጻወት፣ ተራኺብና ከለና ኣብዛ ዕለት፣ ተረካቢ ኮነን እዚ ህይወት እዚ። ላሎይ ሰብ ሰብ። ኣብዛ ክብርቲ ዕለት ንፋቕር እንዳ ኣሕዋት። መርሓባ ክቡራት ተዓዘብቲ፣ ከመይ ቀኒኹም? ሎሚ ዓቢ በዓል እዩ። ርሑስ ዒድ ንኹልና፣ ንመላእ ህዝቢ ኤርትራ። ዒድ መብሩክ፣ ኩሉ ዓም ወእንቱም ብኼር። ክልተ ጋይሽ ዓዲመልኩም ኣለኹ ሎሚ። ካብቲ ቅድሚ ሕጂ እነቕርቦም ዝነበርና ኣብ ኣውደ ኣመታት ኣጋይሽ ፍልይ ዝበለ ትሕዝቶ ዘለዎም ሰባት እየ ሒዘልኩም መጽየ ዘለኹ። ምስኣቶም ከላልየኩም፣ ኣቶ ዳዊት ገብረሂወት፣ ኣቶ ብርሃነ ወልደኣብ፣ የቐንየለይ። ርሑስ ዒድ ከኣ ንዓኻትኩም። እንቋዕ ደሓን መጻኹም። ሕራይ፣ ኣቶ ዳዊት፣ ብ1975 ኢኻ ንቓልሲ ወፊርካ ኣብ ተጋድሎ ሓርነት ኤርትራ፣ ብ1977 ከኣ ኣብ ህዝባዊ ግንባር መጺኻ። ካብ ብንእሽቶኻ መምራሕ መኪና ኣብ ከተማ ከለኻ ስለ እትፈልጥ እውን ኣብኡ ኬድካ እውን ኣብ መጓዓዝያ ኢኻ ተመዲብካ። ኣቶ ብርሃነ እውን ብ77 ኢኹም ተሰሊፍኩም፣ ብሓባር ኣብ ሓንቲ ኣሃዱ ኣብ ክፍሊ መጓዓዝያ ኢኹም ተመዲብኩም፣ ትፋለጡ ኢኹም ከኣ። ተራኺብና ኣብ ዘዕለልናሉ ነንሕድሕድኩም ክትጨራረቑ ናይ ብሓቂ ኢና ከብድና ቆሲልና እሞ ከምኡ ክትኮነልና ከኣ ተስፋ ገብር። ብንእሽቶኻ ኢኻ ማኪና ምምራሕ ተማሂርካ፣ ተመሳሳሊ ተመክሮ እዩ ዘለኩም። ክሳብ 10ይ ክፍሊ ተማሂርካ ኢኻ፣ ግን እንዳተማሃርካ ኣብ መካኒክነት ትነጥፍ ኔርካ። ኣብ ብዙሕ ዘይትርእዮ እዩ ሕጂ እዚ። ታክሲ ሒዝካ ከም ዝነበርካ እውን ነጊርካኒ። ሕራይ፣ ብኣቶ ዳዊት ክንጅምር። ኣብ ሜዳ ወተሃደራዊት መኪና ማክ ኢኻ ሒዝካ ኔርካ። ናይ ክፍሊ ታዕሊም ከነዕልለሉ ኣይኮናን። ክፍሊ ታዕሊምሲ ሰፊሕ ታሪኽ እዩ ዘለዎ። እቲ ጉዕዞ ንርእሱ ኣብቲ ንቕሎ ዘጋጥም ባህርያዊ ጸገማት፣ ኮልፖዲሶሌ፣ ጥሜት ኣሎ፣ ተጻብኦ ናይ ጸላኢ ኣሎ። ኣብ ፊልምታት ክንጸባረቕ እውን ንሪኦ ኢና። ሕጂ ኣሕጽር ኣቢልና ግን ብዛዕባ ናታትኩም ኣብ መጓዓዝያ እውን ዓብዪ ታሪኽ እዩ ዘለዎ ንርእሱ፣ ማእለያ ዘይብሉ ታሪኽ እዩ። ንሎሚ ግን ኣሕጽር ከነብል ኢና፣ ኣስፊሕካ ካልእ ግዜ ክረአ። ኣብ ሜዳ፣ እስከ ብፍሉይ እትዝክራ ካብ ሳሕል ንበለዛ ንኸበሳ መጺኻስ ኣብ በለዛ ዘጋጠመትካ ነይራ ዳዊት፣ እስከ ኣዕልለና። እወ፣ ዘጋጠመ ካብኡ እውን እፈላለ እምበር፣ ናይ ቅድሚት ትብልዮ ዘለኺ፣ መጀመርያ እባ ርሑስ በዓል ዒድ ዒደል ፈጠር ኢልክና ዒደል ኣድሓ። ክብረት ሃበልና ኸዓ ማና። ሚኒስትሪ ዜና ተመክሮና ንኽንለዋወጥ፣ ተመክሮና ንኽነመሓላልፍ ብምዕዳሙ ነመስግን። ኣብቲ ዘለዓልኪ ሕቶ ኸዓ ቅድሚ ናይ በለዛ ናይ በዓል ባጽዕ ነይሩ እንድዩ፣ ካብ ነንሕድሕዱ ዝገደደ እዩ። ብፍልይ ዝበለ ብህይወት ስለ ዝነበረ እዛ ናይ በለዛ ግን ምናልባት ስለ ዝሓተትክኒ ከነቐድማ፣ ኣብ በለዛ ንእሽተይ ኲናት ናይ ሓሙሽተ ሽዱሽተ መዓልቲ ተገይራ ነይራ። ኣብ 78 እዩ እዚ። ተመሳሳሊ ኣብ ባረንቱ እውን ምስ ተጋድሎ ሓርነት ብመልክዕ ስሙር ግንባር ማለት እዩ። ኣብ ባረንቱ እውን ንእሽተይ ኲናት ተገይራ ነይራ እያ። ኣብዛ ናይ በለዛ ክንመጽእ፣ እዘን ሓሙሽተ ሽዱሽተ መዓልቲ ንጸላእስ ንምድኻም እዩ እቲ ዕላማ። ኣብኡ ከም ዋላ እንተዘይረኣኽዮ ብኣካል ትሰምዕዮ እንዲኺ ከም ተጋዳሊት ኣጸልሚትካ ኢኻ ትኸይድ፣ ብጸልማት ትኸይድ። ሽዑ ብፍሉይ ክረምቲ ነይሩ፣ ግመ ነይርዎ። ኣይትርእን ኢኻ። እቲ ንእስነት ስለ ዝነበረ፣ እንተጸጊምካ እውን፣ መራሕቲ ነጸላ ተኸዲኖም መራሕቲ ስለ ትገብር እምበር ኣዝዩ ጽንኩር እዩ ነይሩ። በለዛ ኣትየ፣ እምዳድ ማለት ጠያይት ቡምባ ጽዒነ ኣብኡ ራጊፈ ውግኣት ጽዒነ ክወጽእ ከለኹ መንገዲ ታንክታት ረጊጸኖ ስለ ዝነበራ ናህና ታንክታት ማለት እዩ ነቒዑ ነይሩ። ተወሳኺ ክራማት ከኣ ስለ ዝነበረ፣ ነቒዑ ነይሩ። ክወጽእ ከለኹ ውግኣት ጽዒነ ብቕድመይ ማኪና ስዉእ ዓብዱራሕማን ዝሓዛ እያ። ኣብ መንገዲ ተራኺብና፣ ጸቢብ ስለ ዝኾነ እቲ ጽርግያ፣ ንዐን ተባሂሉ ስለ ዘይተሰርሐ፣ ኣብ ርእሲኡ ከም ዝብለኪ ታንክታት ረጊጸኖ ነቒዑ ስለ ዝነበረ፣ ተኣታቲና፣ ኣነ ንድሕሪት ክምለስ ንድሕሪት ስለ ዝኾነ፣ እቲ ዝነቕዐ ባይታ ይርእዮ ስለ ዘየለኹ፣ ፈሪሱ ተገልቢጠ፣ ሰለስተ ግዜ ተገልቢጠ። ነዞም ውግኣት እዛ ማኪና ከይዓቶም። ኣነ ኸኣ ሰለስተ ግዜ ምስኣ ተገላቢጠ። እሶም ግን ሓንሳብ ከምዚኣ ምስ በለት፣ ዳርጋ መብዛሕትኦም ኣብኣ ተኻዮም፣ ተሳጊራቶም ሓሊፋ። እቲ ሓደ ኣብ ደሙኒ ነይሩ፣ ማህሰይቱ ነይርዎ እዩ። እሱ ተሰዊኡ፣ ሓደ ኢዱ ተሰይሩ። ኣነ ኸኣ ሰለስተ ግዜ ምስኣ ስለ ዝተገላበጥኩ፣ ሃለዋተይ ኣጥፊኤ፣ ኣእምሮይ ስሒተ። ድሕሪ ክንደይ ነቶም ውጉኣት ብኻልእ ዝመጹ፣ እስቲፋኖስ ወዲ ቀሺ ይበሃል፣ እንዳሊሎ ኣሎ ሕጂ። እሱ ዝሓዛ ማኪና እያ ነይሮሞ ሰራዊት ምስኡ። ከልዕሉና ከለዉ፣ ዳዊት ተሰዊኡ ገለ ክብል፣ ቁሩብትለይ እስትንፋስ ረኺበ ይሰምዖ። እቶም ውጉኣት ኣርዮም ንዓ ኣልዒሎምኒ፣ ኣብ ዓራት ሰቒሉኒ፣ ኣእምሮይ እናፈለጥኩ ከይደ። ከረን ኣቲና፣ ሓደ ኣርባዕተ ሓሙሽተ መዓልቲ ኣብ እንዳ ኦርቶላይ ነይሩ እቲ ሓኪም፣ ውጉኣትና ዝሕከምሉ። ኣብ ኣርባዕተ ሓሙሽተ መዓልቲ ገለ ደሓን ኮይነ፣ ሓውየ። እታ ማኪና ስለ ዝተሃስየት መጠናዊ ጉድኣት ኣቢለ፣ ወታደራዊ ስለ ዝኾነት ብዙሕ ሳዕቤን ኣይነበራን። ንዓገት ሒዘያ ከይደ ክፀሪ ኣብኡ ቀሪ ሓደ ሰሙን ግን ወሲደ። ሰለስተ ግዜ ዝኣክል ተገማጢላስ ሓደ ስዉእ ጥራሕ ምኽፋልኩም እውን ሓደ ዓቢ ዕድል። ዓቢ፣ ዓቢ፣ እወ። ዓቢ፣ ብጣዕሚ ዘገርም፣ ብጣዕሚ። ኩልኹም ክትተርፉ ኢልካ ኢኻ ትጽበ። ኣብ ከባቢ ኣፍዓበት እውን መኪና ተበላሽያትካ፣ ጸላኢ ኸኣ የርክበኩም ኣሎ፣ ይስዕበኩም ኣሎ። ከመይ ጌርካ ኢኻ ኣውጺኻያ? እዚኣ እውን ድሕሪ ተበግሶ ናይ 1979 ተበግሶ ናይ ናቕፋ ማለት እዩ። ሰራዊትና ኣብ ከባቢ ኣፍዓበት ዓሪዱ ስለ ዝነበረ፣ እንተዘይ ረሲዐዮ ግዜ ነዊሑ፣ ከባቢ ሸሞንተ ወርሒ ኣቢልና ኢና ኣብ ከባቢ ኣፍዓበት ዓሪድና። ከም ሻድሻይ ወራር ዝመስል እዩ ናይ ሓጺር መጽናዕቲ ናይ ጸላኢ፣ ናይ ሓጺር መጽናዕቲ ተገይሩ፣ ህዝባዊ ግንባር ዘይጠልፎ የለን። ተፈሊጡ ዝከረኒ እትው ኢለ ስዉእ ወዲ ሊቀ ብርጋደር ጀነራል ዳዊት ዓማ እሞ ክንግዕዝ ኢና፣ ከነዝልቕ ኢና፣ ኣብ ሓጺር ሰዓታት ከነዘልቕ ኢና ኢልኒ። ንብረትና ጽዒንና፣ ኣብ ውሑድ ሰዓታት ንብረትና ጽዒንና፣ ጽዕነት በዚሕዋ፣ ምርጫ ስለ ዘየለ፣ ትም ኢለ ርእዮም፣ ጽዕነት በዚሕዋ፣ ኣብ እንዳ ቱርኪ ንብሎ፣ ዕርዲ ናይ ቱርኪ ዝነበረ እዩ። ኣብኡ ምስ በጻሕኩ፣ ጽዕነት በዚሕዋ፣ እዛ ማኪና ተሰይራ። ከምዚ ኮይና እያ ምስ በልክዎም፣ ኣብ ቋሕ ሰሚ ነዘን ንብረት ምንጥል ምንጥል ኣቢሎም፣ ሓሓዲኦም ተሰኪሞመን ከይዶም። ወላ ብእግራ ንነብሳ ክትከይድ ኣቑሑት ተራጊፉ እውን ኣጸጋሚ እዩ ዝመስል ነይሩ። ሕጂ ንነብሰይ ስለ ዝኾንኩ ምስታ ማኪና ፈኺስኒ፣ ሓላፊ ምውፋር ዝነበረ ሽዑ ኣባ ኣብርሃም በሃል፣ ሕጂ ታክሲስታ ኣሎ። ብድሕረይ መጺኡ፣ "እንታይ ኾንካ ዳዊት?" "ከምዚ ኮይና ብራሾ ኣባላሽ ኣላ፣ ተሰይሩ ኣሎ።" እሞ እንታይ ክትገብራ ዳ ሕጂ? እንታይ ክትገብራ? ደሓን ጸገም የለን፣ ጥራሕ ኪድ ሕለፍ። ኖ፣ ኖ፣ ሕለፍ ዘይኮነስ ክርቢት ኣለካ ዶ? ኣለኒ ክርቢት። ኣቃጽላ፣ ኣቃጽላ እሞ ንዓናይ ምሳይ። ምኽንያቱ ሓንቲ ጋንታ ናይ ስለያ ድሕሬኻ ዘላ። ንህይወትካ እውን ውሕስነት ስለ ዘይብልካ ኣቃጺልካ ንዓናይ። ሓዳይ ከርክበካ ንዓናይ። ጸገም የብለይን። ሕሊ ምስ በለ ንሱ ነዛ ተዓጻፊት ብረት ዝርግሕ ኣቢለ፣ ይዕምር ኣቢለ ኣማና ዓጽየ፣ እዛ ክርቢት ካብዛ ክርስከቶ ስሕብ ኣቢለ ኣብዛ ቅድመይ ገይረያ። ንእንታይ? እወ፣ ተጸንኪሩ ከተቃጽላ። እወ። በዚኣ ዝኾነ ድምጺ ወይ እዝነይ ዝሰምዖ ወይ ዓይነይ ዝርእዮ እንተዘይርእየ፣ ጨኪነስ ከቃጽላ ኣይክእልን እየ። እዛ ክርቢት ኣብዛ ቅድመይ ገይረያ። ንእንተ ከይደ፣ ከይደ፣ ቁልቁል ወሪደ፣ ሩባ ሰጊረ፣ በቃ ኣረጋጊጸ ኣለኹ፣ ከም ዘይትቃጸል እዛ ማኪና ኢለ፣ ሓራስ ሓርማዝ ሓሊፈ፣ ሰዓት 7 ኮይኑ፣ ጸሓይ በጣዕጣዕ ኢሉ፣ ነፈርቲ ጀሚረን ክዝንብያ፣ ኣብዛ ሓዳይ ውትፍ ኣቢለያ፣ ተመስገን ኢለ፣ ዕጥቂ ሒዘ ካብኣ ኣድሒንካ። ከይደ፣ እምበኣር ማኪና ከምዚ ኮይና መጺኣ ኣላ፣ ኣዕርይዋ፣ ድልውቲ ኮይና ክትውዕል ኢለዮም። ገራጅ መጺኦም ከኣ ናይ ሰዓታት ጣዕጣዕ ኣቢሎም የዕርዮማ። መስዋእቲ ከፊልካላ እምበር ምተቓጸለት ንብረት። እወ። ካብ መርፍእ ክሳዕ መድፍዕ ሰሪሓ ማለት እዩ። እወ። ሕራይ፣ ኣብታ ቅድም ኣቢልካ ዝበልካያ እንተላይ ኣቶ ብርሃነ ክትሳተፋሲ፣ ጽርግያታት ወይ መንገድታት ኣብ ሜዳ ክልተ ሰለስተ መካይን ዝጻወር ኣይነበረን። ሕጂ ኣብ ጸቢብ መካይን ክመጻኹም እንከለዋስ ከምኡ እናጋጠመኩም ኣሕሊፍኩሞ ማለት ድዩ? ዝኹሉ እዋን ከመይ ትገብሩ? ማኪና ትመጽእ ተላ ኣብ ጸቢብ ተዳሊኹምሲ በየን ትረኽብዎ ሓበሬታ? ኣብ ግፍሕ ዝበለ ክሓልፋ ክእላ እየን። ብዓይንና ንሪኦ ነበርና እዩ። እንታይ ትገብሩ? ሕጂ ሓደ ግዜ ከጋጥም ክነግረኪ፣ ኣብ ፍልፍል እዩ። ናይ ፍልፍል ከምዚ ሕጂ ደይኮነ ማይ ዛዕዛዕ እዩ ትብል። ጽርግያ ናይ ፍልፍል ቀደም ጥልያን ዝሰርሖ ጸቢብ እዩ። ክልተ ማኪና እውን ከሰጋግር ኣይክእልን። ኣይክእልን። ኣይክእልን እዩ። ሓደ ግዜ ሓደ መራሕ ማኪና ዓቢ ሰብኣይ ወዲ ፋኖ ዝብልዎ ነይሩ። እሱ ብዛግር ወርድ፣ ኣነ ካብ ፍልፍል ንዛግር ክድይብ፣ ጭቃ ሸተት እናበልና ክልቴና ተራኺብና ከምዚኣ ጌርና። እተን ማካይን ክልቲኤን ተራኺበን ከምዚ ተተሓሒዘን። ጭቃ ሸተት ይብለካ፣ ጸድፊ ዘሎ ኸኣ ማእለያ የብሉ። ጠጠው ምስ በልና ሕጂ ከም ዘለኹዋ ፋሕፊሐካ ኸይደ ኢለ። ኣነ ብታሕቲ ዘለኹ። ነታ ማኪና ምስ ስፖንዳ ንስፖንዳ ተጋጭዩ ከሎ ፋሕፊሐዮ ኸይደ። ዋ። እወ፣ ምርጫ ይብልካ። ደፊእካዮ ገለ ጸድፊ ድዩ በቲ? ጸድፊ እንዲ በዚ። እሞ ደፊእካዮ ከም ገለ? ማዕረ ማዕረ እንደን ከምዚ ኢለን ዘለዋ እተን ማካይን። እወ። ሕጂ ተፋሕፊሕካ ክትሓልፍ። ተፋሕፊሕና ሓሊፍና፣ እሱ ወሪዱ፣ ኣነ ወሪደ። መርኣኡ ተገልበጡ፣ ኣብኡ ዝጸደፉ ከሎ፣ እቲ መገዲ ናይ ጽርግያ ናይ ፍልፍል ሕጂ ከም ንሪኦ ዘለና ካትራመ ጽርግያ ምስ ተገብረ ኣይኮነን ነይሩ። ናይ በዓል ፍልፍል ጽርግያ ጸቢብ እዩ፣ ጥልያን ዝሰርሖ ናይ ቀደም እዩ ነይሩ። ነዚ ማይ ዛዕዛዕ እንዳበልካ ክትሓልፎ። ትመጽእ ከም ዘላ ማኪና ሓበሬታ ትሪኣ እንዲኻ፣ ትረኽብሉ መብራህቲ ገለስ ትርኢ እንዲኻ። የለን ማለት እዩ። ኣሎ መብራህቲ ትርኢ እኮ ናይታ ማኪና። ቀትሪ ወይ ለይቲ ምሸት እንድያ ንጓዓዝ፣ ቀትሪ እኮ ንጓዓዝ ኢና። ምሸት ስለ ዝኾነ እቲ ጉዕዞ፣ ናይ ነፈርቲ። ካብ ፍልፍል ክትብገስ ከለኻ ንዛግር ንኸበሳ ገጽካ ንበዓል ዳዕሮ ብኡ ኢና ነብል ነርና። ሕጂ ከምኡ ስለ ዝኾነ ብኸምዚ ማለት ሲ፣ ባዕልኻ ተባላሒትካ ተጣቢብካ ኢኻ ትኸይድ። እንዳተሓጋገዝካ፣ እንዳተረዳዳእካ፣ እንታይ ተገበርና ሓሽ እናበልካ ክየድ ስለ ዝነበረ፣ እዚ እዩ ነይሩ እቲ ኣካይዳ ናይ ህዝባዊ ግንባር ኣብቲ ሰዓት። ሕራይ በል ኣባኻ ክንመጽእ ብምሉእ ኣቶ ብርሃነ፣ ሳጓ ኣላትካ። እወ። ብእዝኒ እዩ ሰብ ዝፈልጠካ። እወ። እዝኒ በልዮ ኣበይ፣ እዋ፣ ኣብ መራኸቢ ብዙሃን እዝኒ እንዳበልና ኣቶ ብርሃነ እናበልኩ እየ ክቕጽል። እወ። ግን ንእግረ መገድና እዝኒ ክትፈልጦ ሓደ ሰላይ ወይ ምስ ጸላኢ ዝተሓባበር እዝኒ እዩ፣ ተጠንቀቐሉ ይበሃል። ናትካ እዝንስ ብኸመይ እያ መጽያ? ብእዝኒ ሕጂ ክትጽዋዕ። ኩሉ ታሪኽ እንዲ። ንሕና ካብ ኣብ መሬት ናይ ሱዳን ርእስና ንላጸ ኣብ መራፊት ማለት እዩ። ሕጂ ወዲ በላይ ዝብሎ ኣውቲስታ እውን ምሳይ ነይሩ። ክልቴና ኢና ተላጺና ርእስና። እንታይ ሕጂ ኮንኩም ተላጺኹም? ሰይልና ተላጺናዮ። ሕጂ እሱ እቲ እዝኑ ክስታይ እዩ። ንዕኡ ኣነ ሕጂ እዝኒ፣ እንታይ እቲ እዝንኻ፣ እዝኒ ጤል ገለ እንዳበልኩ እየ ከይድ ነይረ። እቲ ተመሊሱ ኣብ እኩብ ሰብ ንዓይ እዝንጤል፣ እዝንጤል እናበለ ናባይ ኣምፅኡ። ናባይ ተፀጊዓ። ሕጂ እታ እዝኒ ክገርመኪ፣ ዋላ ኣብዚ ሕጂ ገዛውትና እንድሕር ኬድና፣ እቶም ቆልዑ እንታይ እዮም ንዓይ? ባባ እዝኒ። ኩሎም። ምክንያቱ ብሽመይ ዝፈልጦ፣ ሽመይ ዝፈልጦ ውሑድ እዩ። ባባ እዝኒ። ሽመይ ዝፈልጦ መተዓቢተይ እዩ። እምበር ካልእ ሽመይ ዝፈልጦ ሰብ የለን። ዋላ ኣብ ምሉእ እዚ ናህና ናይ ገድልና ህይወት ብጀካ እዝኒ ካልእ ዝፈልጥ ሰብ የለን። በል ኣቶ ብርሃነ ክብለካ እየ ኣነ። ኣብ ሜዳ ናይ መጀመርያ ጉዕዞኻ ናበይ እዩ ነይሩ? ማኪና ምስ ሓዝካ። እወ። ኤነትረ ኢኻ ሒዝካ ነርካ። ኤነትረ። እወ። ሕጂ መጀመርያ ካብ ማይ-ኣመት ታዕሊም ወዲእና ምስ ወጻና፣ ቀጥታ ኩልና ተጻዒና ብሓንቲ ማኪና ንሰምሃር ኢና ንኸይድ። ናይ ባጽዕ ሽዑ ናይ ማያጣል መጥቃዕቲ ተገይሩ፣ ካሚን ተገይሩ፣ ማያጣልሲ ንደጎል ኢና ንኸይድ። እወ፣ ተጻዒንኩም ኢኹም። ተጻዒና ኣብ ልዕሊ መካይን ማኪና። ሒዝኩም ካብኡ ኣይኮንኩምን። ማካይን ክነውጽእ እንዲ እቲ ዕላማ። እወ። ከይድና ኣብ ደጎሊ ኮፍ ኢልና ኣብ ደጎሊ ከለና ሕጂ፣ በዓል ዕዳጋ ንሕና ኢና ነይርናዮ። ካብ ባጽዕ ጂብ ሒዝና ማኪና፣ ብድሕሪኣ ቦጥሮ መርከ ስሒብና ንሰራዊት ንኣጂብ ንሳሊና ማይ ነብጽሕ። ካብዚኣ ሕጂ ጉዕዞ ናበይ ይኸውን? ንጊንዳዕ። ንጊንዳዕ እንዳኸድና ከለና ሕጂ ኣብ ጊንዳዕ ኣብቲ እንዳ ኣቶ ዮሴፍ ባር ዝነበረት ማኪና ነይራቶም፣ ኤዛዴልታ ትብልዋ፣ ኣነ ሒዛ እታ ማኪና ዓባያ። ነዛ ማኪና ሒዘ ወሪደ ደጎለ ክመላለስ ቀንየ ንሰምሃር ማለተይ፣ ካብኡ ንፍልፍል ሒዘያ ምስ ከድኩ እታ ማኪና ባሌስትራ ትሰብር። ባሌስትራ ተሰይራ ሕጂ ስለ ደየለ እታ ማኪና ኣብኡ ትዕሸግ። ኣነ ካልእ ማኪና እየ ዝቕይር ሕጂ። ዜታው ስለ ዝኾነት ቅያር ስፔር ፓርት ይነበራን ኤዛ ዴልታ ዝብለን ማካይን እየን ነይረን። ኣነ ሕጂ ነታ ኤነትረ ሒዘ ኣብ ሰምሃር ኤነትረ ሒዝና ንመላለስ ማለት እዩ። ባሌስትራ ምስባር ከኣ ኣብ ሜዳ ከቢድ እዩ። ከቢድ እዩ። ከቢድ እዩ። ሕጂ ብቐሊሉ ኣይትካእን ነይሩ ኢና ንሰምዕ። ብኸምኡ እንዳተዓሽጋ እታ ማኪና። እወ። ሕጂ ከም ታሪክ ከዕለኪ፣ ኣነ ብሳሕል መፅየ ኣብ ሽዕብ ባሌስትራ ትሰብር ማኪና ናተይ። ሕጂ ሓላፍነት ኣለካ ናይታ ማኪና። እቲ ስራሕ ከይባኾረካ እውን ላዕልን ታሕትን ኢኻ ትብል። ሕጂ ባሌስትራ ምስ ሰበረት ኣማራፂ ኣይነበረን። ኣነ ንፍልፍል መልእኽቲ ገይረ ንሚካኤል ፍስሃየ ዝድውለሉ። ሚካኤል ፍስሃየ እንታይ ኮይና ኢሉኒ፣ ባሌስትራ ሰይራ ኢለ። ኣንታ እዝኒ እዩ ዝብለኒ ኸስ። ሎሚ ዶ ባሌስትራ ዝስበር እዩ? ማኪና ክሰብርሲ ባህርያዊ እዩ ባሌስትራ ኖ? ሕጂ ነዛ ባሌስትራኻ እኮ ሰባት ሰዲድና ካብ ኣስመራ መስዋእቲ ከፊልና ኢና ክነምጻ ኢሉ። ሓቁኻ እዩ። ብዘይካ ካብ ኣስመራስ ክመጽእ ኣይክእልን። ክመጽእ ኣይክእልን። እታ ብሪማፎል እያ ባሌስትራ እንድያ። ካብ ኣስመራ እያ ተኣዚዛ ክትመጽእ በቶም ሓፋሽ ውድባትና ድዩ በቶም ኣባላትና ናብኡ ዝመላለስ። እዚኣ ሲ መስዋእቲ ከፊልና ክንምጻ ተጠንቀቐላ በጃኻ ባሌስትራ ይስበርን ኢሉኒ። ነውሪ ኢሉኒ። ሕጂ ዝኾነ መራሕ ማኪና ኣብ ህዝባዊ ግንባር እዚ ኣብ ዝኾነ ጽርግያ ጭቃ እዩ ቦታና። መሬትና ትፈልጢ ኢኺ። ሕማቕ ቦታ እዩ፣ ዘይጥጡሕ ቦታ እዩ። ኣብ ገለ ትስምዓካ ቦታ ሓላፍነት ስለ ዝስምዓካ ላምባዲና ጌርካ ታሕቲ ኢኻ ትኣቱ ክገርመካ። እታ ማኪና ጠጠው ኣቢልካ ሴራ ከይትኸውን። ስጋብ ክንደይ ሪስፖንሲቢሊቲ ሓላፍነት ኣሎ ናይ ብሓቂ ዝገርመኪ። ከም ገለ ክትገይሽ ከለኻ እትሪኦ ሓደ ሓደ ጸገማት ኣሎ። ብዓቢኡ ንስኻትኩም ኣለኹሞ። ሕጂ ሲ ኣብ ቀጻሊ ጉዕዞ ከለኹም፣ ምስቲ ንብሎ ዘለና ጥጡሕ ጽርግያ ኣይኮነን ኣብ ሜዳ፣ ግድን እዩ ብልሽት ከጋጥም። ወይ ካልኣይ ሰብ ኣብ ዘይብልኩም ይኸውን። እኹል መቀያየሪ ኣቑሑ ኣብ ዘይብሉ እንታይ ትባላሓቱ? ኣብ ጸምጸም በረኻ፣ ኣብ ከባቢኹም ከኣ ኣሃዱታት ዘየለዋ፣ ከይድ ኢልኩም ማይ ኣስትዩና ትብልሉ ቦታ ዘይብሉ እንታይ ትገብሩ? ከመይ ጌርኩም? ሕጂ ኣብዚ እንታይ መስለኪ፣ ዳርጋ መብዛሕትኡ ግዜ በይንኻ ክትጓዓዝ። ኣብ ገለ እዋን ከኣ ተምሃሮ ተሓጋገዝቲ እንድሕር ኣምጺኦምልካ እውን ዝሰቕሉልካ እዮም። ምሳኻ ዝኸዱ። እተን መካይን ዕጥቀን ምሉእ እዩ። ኣፍራዛ ኣለወን፣ ባዴላ ኣለወን፣ ቴንዳ ኣለወን። ኣብ ዝኾነ ናይ ነፈርቲ እዋን ዝመጸ ቀጥታ ንዓ ተኸድና፣ ቴንዳ ከዲንካ፣ ግራብ ቆሪጽካ ቆሪጽካ ንዓ ሸፊንካ፣ ነቲ ጽርግያ ዝኸደቶ ኣመሳሲልካ ኢኻ ትኸይድ። ስለዚ ፋስ ክትማልኡ ኣሎ፣ ኣሎ፣ ናይ ግድን። ኩላ ማኪና ባዴላን ኣፍራዛን ፋስን ሳጃን ዘይብላ ማኪና የላን። ዋላ መውጽኢ ናይ ሕጻ ከይተርፈ ኣለዋ። ሕጂ ብኸምዚ እየን ተጓዒዘን እተን ማካይን። ሕጂ ኩሉ መራሕ ማኪና ከኣ ሓላፍነት ናይ ነፍሲ ወከፍ ናቱ ስለ ዝኾነ ኣሚኑ ንማኪንኡ እንታይ ገይሩ ይኸይድ? ንእሽተይ ጉድለት ተጋጢመቶ እኮ ጽባሕ ንግሆ እውን ካልእ ሸለልትነት ተባሂላ እውን ኣብ ነቐፌታ ነብሰ ነቐፌታ እኮ ትመጽእ እያ። ቀላል ኣይኮነትን። ብኸምዚ ተተሓሒዝና ንኸይድ ስለ ዝነበርና ኮይና ንጹሃን ኮይንና ማካይንና ሒዝና ንንቀሳቐስ ነበርና። ሕጂ ቀሊል ኣይኮነ፣ ዋላ ብመስርዕ ኢና ንጓዓዝ። መስርዕ። ሕጂ ንሕና ኣብታ መስርዕ ንጓዓዘላ ዝነበርና እዋን ሕጂ መራሕ መስርዕ ኣሎ፣ ካልኣዩ ከኣ ኣሎ። ካልኣዩ መራሕ መስርዕ። ሕጂ እቲ ካልኣዩ እንታይ እዩ? ኣካዳሚ ምህር፣ ፖለቲካ ከኣ ምህር። ኣብ ጉዕዞ እዚ ሙሉእ ለይቲ ክትከይድ ሓዲርካ፣ ንግሆ ሻሂኻ ኣፍሊሕኻ፣ ሰቲኻ፣ ቆሪስካ፣ ቁሩብ ኣዕሪፍካ፣ ወይ ኣብ ኣክቴን ሰሌዳ ሒዝና ኮና ንኸይድ። ነቶም ኣካዳሚ ደይብሎም ኣካዳሚ ክንምህር። ፖለቲካ ክትምህር፣ መጽሓፍቲ ወሃበካ ብግቡእ። ኣብታ ተዕርፈላ እዋን ምስ ኣዕረፍካሲ ፖለቲካ ክትምህር። ከም ዝበልካ ፖለቲካ ትምህሮም። ሽዑ ኣብቲ እዋን እቲ መዓት ጽሑፋት እዩ ነይሩ። ሕጂ ደኺምና ኢና መገሻ ጸኒሕና የለን፣ ድቅስ የለን፣ የለን። የለን፣ ከምኡ ዝበሃል የለን። ኣካዳሚ እንዳመሃርካ፣ ፖለቲካ እንዳመሃርካ ኢኻ ትኸይድ። ዳዊት ከ እንታይ ትዝክር ኣብ ጉዕዞ ብልሽት ከጋጥመኩም? ኣብ ጉዕዞ ናተይ ኢልካ ኢኻ ትሕዞ፣ ዋላ ባለሴራ ሴርካስ እታ ቀዳመይቲ ዝብላ ዝነበረ ብርሃነ፣ እሳ እንተዘይኮይና ካልኣይ ሳልሳይ ካብኡ ንታሕቲ ኮይኑ ስልኪ ኣሳሲርካ ዕንጨይቲ የእቲኻ ከምኡ ጌርካ እውን ክኸይድ ነይሩ እዩ። ኣብ መኪና? እወ። መብጽሒ ትገብር። ብዓብዩ ካልእ ረቕ ዝበለ ቴክኒካዊ ጸገም እንተኾይኑ ኸኣ፣ ቴንዳ ከዲንካ ምሳኣ ኢኻ ትመውት። ዝመጸ ይምጻእ፣ ቴንዳ ተኸድና ተመሳስል፣ ከምቲ ዓንተቦይ ዝበሎ፣ ነቲ ዝረገጽካዮ ጽርግያ ዕንጨይቲ ጌርካ፣ ገረብ ቆሪጽካ ተመሳስሎ። ተመሳስሎ፣ ዘይትኽእሎ እንተኾይኑ፣ ቴክኒክ ትጽውዕ። ሕራይ፣ እስኻ ሚኪኤልሲ ማክ ሒዝካ ድፋዓት ኢኻ ትመላለስ ኔርካ። ድፋዕ ትኣቱ፣ ዝጸዓን ጽዒንካ፣ ውጉኣት ሒዝካ ድዩ ወይ ሰራዊት ሒዝካ ኸኣ ትወጽእ ካብኡ። ብለይቲ እዩ እቲ ጉዕዞ። ፊት ንፊት ድፋዓት ጸላኢ ነይሩ። መብራህትስ ኣይትውልዑን ኔርኩም። እታ ትባላሓትዋ እስከ ንህዝቢ። ንሕና ዋላ ብሓደ ሓደ ጽንጽንታ ንሰምዖ ገለ ተነበርና፣ እስኪ ነዚ ህዝቢ ስምዕዎ። ጸልማት መብራህቲ ኣጥፊእካ መኪና ይኽየድ ድዩ? እስኪ ከመይ ጌርኩም ትጓዓዙ? ኣብዚኣ ክልቲኹም እንዳተመላላእኩም ትነግሩና ኢኹም። ሰውራ ዝፈጠሮ እንድዩ። ኣይትርእን ኢኻ፣ ከም ታሪኽ እውን ሰሚዕና ኣይንፈልጥን ኢና። መብራህቲ ኣጥፊእካ መብራህቲ ኣጥፊእካ ክኽየድሲ፣ ኩሉ እቲ ናይ ታሪኽ ናይ ሰውራታት ዓለም ከም መወከሲ እንዳተጠቐምና፣ ከም ተመክሮ እንዳተጠቐምና፣ ናይ ገዛእ ርእስና ኣብዚ ቀሚጥና፣ ናህና ናህና እንድዩ፣ ከም መወከሲ እንዳተጠቐምና እንዲና ሓሊፍናዮ ነቲ ቃልሲ። ሕጂ እዛ ብጸልማት ምኻድ ግን እቲ ባህሪ ናይ ኣቀማምጣ ናይ ቦታና ክኸውን ይኽእል፣ ወላ ቅድሚኡ ኣቢለ ወሳ ኣቢለልክ ነይረ፣ ነጸላ ተኸዲንካ ምኻድ እቲ ሽግር ዘምጸ እዩ። ተልእኾ ክፍጸም ኣሎ። ብምንታይ ከ፣ እንታይ ከ ክትገብር ኣለካ? ክትጸድፍ ኢኻ፣ ክትጋጮ ኢኻ። እዚ ከይከውን ግን ነጸላ ተኸዲንኩም ምርሑኒ። ከመይ ኢላ ተጀሚራ? ቅድሚ ሕጂ ኣዛሪበ ኣብ ገለ ዓውደ ዘተ፣ ዳሕራይ ንመጾ፣ ብመን ተጀሚሩ፣ ኣበይ ቦታ፣ ዳሕራይ ንመጾ። ግን እቲ ጸገም ዘምጾ፣ እቲ ተልእኾ ክፍጸም ስለ ዘለዎ፣ እቲ ጸገም ሰብ ብኸመይ ጌርካ ትውድኦ? ወሪዱ ብነጸላ ተኸዲኑስ ምርሓና ዝበሃል። እወ። ኣብታ ማእኸል ኩን ትብሎ፣ ኣብታ ማእኸል ሰንተር ኩን ትብሎ፣ ነጆ ዘሎ ንጸጋምካ ንየማንካ ትግምግም፣ ኣብታ ማእኸል እንተኾይኑ ኣበይ ይረግጽ ኣሎ እቲ ጎማ ትግምግም። ደሓር እቲ ንእስነት ከኣ ስለ ዘሎ ዓይኒ ንቑሕ እዩ። ብሰንኪ ከምኡ ምናልባት ከምኡ ኣይገበሩን ነይሮም ከይኮኑ ኢለ ስዉእ ዓይተርባ ዝበሃል ጸሃየ ወዲ ሸቃባ ንብሎ ኣብዚ እንዳ ሰገን ነይሩ። ክልቲኦም ተጋጭዮም ኣብ ዕዳጋ ኣብ ባጽዕ። ክልቲኦም ተጋጭዮም። ዳርጋ እታ ናይ ጀሪካን ዳ ዓይተርባ ድየ? ናይ ጀሪካን፣ ስዉእ ጀሪካን ተሳሎስ እያ ኮይና። እቲኣ ወታደራዊት ማኪና እያ፣ ማክ እያ። ክልቲኤን ተጋጭየን፣ እግሩ ተሰይሩ ጀሪካን። ነጸላ ተኸዲኑ ቅድሚት ይመርሕ። ስለ ዘይነበረ። ኣይገበሩላን። ኣይገበሩላን። ክንደይ ክትከይድ ትኽእል ግን? ነዊሕ። ነዊሕ ክትከይድ ትኽእል። ትኸይድ። ሕጂ ምጥዋይ እንተልዩ። ኣሎ። ሕጂ ንኣብነት እንታይ ይብለኪ፣ ኣብ ግንባር ጊንዳዕ ንዛረብ። ሕጂ ግንባር ጊንዳዕ ኩላ እታ ጽርግያ ናይ ደንጎሎ ላዕላይን ታሕታይን ከምዚኣ እያ። ነታ ጽርግያ ግን ንሕና መስመር ክፍለ ሰራዊት 85 ስለ ዝነበረኡ፣ ንሕና ከኣ ምስኡ ስለ ዝነበርና፣ ነቲ ጽርግያ ከም ኣጻብዕትና ኢና ንፈልጦ። ኣበላ ኩርባ፣ ኣበላ ገልጠም ትብል ነገር ከማን ትፈልጣ። ኩሉ ግዜ ስለ ትመላለሳ። ሕጂ ሓደ ግዜ ከዕልለኪ፣ ኣነ መብራህቲ ኣጥፊኤ እንዳኸድኩ ንውሽጢ ደንጎሎ ኣትየ ኣጽዋር ጽዒነ ንዕን ኣራጊፈ ክምለስ ከለኹ፣ ኣብ ሓንቲ እንዳ ቁጠባ ናይታ ብርጌድ ማኪና ሰሓፍ ኢላ ኮፍ ኢላ። እንታይ ኢለ ጠጠው ኢለ። እዚ ጽርግያ እዚስ ኣነ ፈልጦ እየ። ጥጡሕ እዩ። ከመይ ገይራ ሓፍ ኢላ እዛ ማኪና? ገለ ነገር ሰብ ረጊጸ ከይከውን። ምክንያቱ እቶም ባኒ ዝዕድሉ ገለ ንሓንሳብ ጽርግያ ድቁስ እንድዮም። ሰብ ረጊጸ ክብሎ ጠጠው ተበልኩ። ኣታ እንታይ ደኣ ኢለ ሓደ ተሲኡ። ኣታ እዚ ኣድግና እንዲኻ ረጊጽካ ኢሉኒ። ኣድጎም። ምክንያቱ ሓፍ ኢላ ኮፍ ምስ በለታ ማኪና ሲ፣ ጽርግያ ስለ ንፈልጦ ጸቢቕና፣ እንታይ ኣጋጢሙኒ ኢለ ኣነ ሰብ ረጊጸ ከይከውን ዝብል ዕላማ እዩ ነይርኒ። ድሓር መጨረሻ ወሪደ ማኪና ጠጠው ተበልኩ፣ ሰብ ተሲኡ ጸኒሑ፣ ኣንታ እዚ ኣድግና እንዲኻ ረጊጽካ ኢሉኒ። እዋይ። ሕጂ እቲ ጽርግያ ኣገልግሎት ዝህብ ኣድጊ። ኣይወ፣ ከም ኣጻብዕትና ከኣ ስለ ንፈልጦ እቲ ጽርግያ፣ ኣበላ ኩርባ፣ ኣበላ ግን፣ እዚ ናና እዩ። ዋላ መብራህቲ ኣጥፊእና ኢና፣ እዚ ኩሉ ግመ ከሎ ከማን። ሕራይ፣ እሱ ጸሊም ጽርግያ እዩ። እወ፣ ግመ ኣሎ ከማን ምስ ግን ግመስ ከሸግር ይኽእል። ግመ ኣሎ። ነዚ ጽርግያ እዚ መኪትናዮ ንኸይድ ገርማኪ። ስጋብ ደንጎሎ ላዕላይ ካብ ታሕቲ፣ ካብ ጋሕተላይ ስጋብ ደንጎሎ ላዕላይ መብራህቲ ኣጥፊእካ ስለ ዝኽየድ ዝነበረ። ከቢድ እዩ። ሽጋራ ምስታይ እውን እከኣል ኣይነበረን እዮም ዝብሉ። ክሻፋ እዩ። ሽጋራ ብልጭታ ብማዕዶስ ጸላኢ የለልዮ። እዋ፣ ክሻፋ እዩ። ዝገርመካ። ምክንያቱ ስፓርክ ስለ ዘለዎ፣ ማሕታ ስለ ዘለዎ፣ ርእካ ክእል እዩ። ሕጂ እንተተወሊፍኩም ደኣ እንታይ ትገብሩ? ኣይሰትን ኢኻ። ከመይ ጌርካ እሞ ኣብ ክሻፋ ቦታ እኮ ኩሉ ሳዕ ውሕስነት ኣረጋጊጽካ ክትኸይድ። ኣብ ነጻ ዝኾንካሉ ኢኻ ክስታይ ክትገብር ትኽእል እምበር፣ ኣብቲ ሰዓት ነታ ዘለኻያ ጽርግያ ሓሊኻ፣ እታ ተብጽሓ ዘለኻ ዕላማ ኣብጺሕካ ክትምለስ ጥራሕ ኢኻ ትመርጽ። ወላ ላምፓዲና እውን ብነጸላ ሸፊንካ ውርድ ላምፓዲና፣ እዋ። ገለ ሕጂ ከም ዝብለኪ ይጽንክር እንድዩ እቲ ጽርግያ ሓደ ሓደ ግዜ ግመ እዚ ናይ በዓል ደንጎሎ፣ ብፍላይ ግመ ዕፍን ምስ በለ፣ ነጸላ ገይሩ ዝመርሓካ ሰብ ኢኻ ትገብር። ጻዕዳ ነጸላ ሒዝካ ቅድሜኻ ይትኸይድ። ኣብቲ ዝኸፍኣካ ማለት እዩ። ኣብቲ ካልእ ስለ ትፈልጦ ጽርግያ ጸገም የብሉን፣ ግን ኣብቲ ግመ ዝበርትዐሉ ግን ነጸላ ገይሮም መርሑኻ። ኣብ ሰውራ ዘይተገብረ ነገር ስለ ዘየለ እምበር፣ ሕጅስ መብራህቲ ተበላሽዋ ማኪናስ ነጸላ ጌርኩም ምርሑኒ ኣብ ሓንጎል ነፍሲ ወከፍ ክመጽእ ኣይምኸኣልን። ከምኡ ተመክሮታት እዩ መጺኡ ኩሉ። መጀመርያ ኣብ ነዊሕ ጉዕዞ ሕራይ፣ እዚ ምናልባት ኣብ ከበሳ እዚ ናይ በዓል ግንባር ጊንዳዕ ኣሃዱታት ኣብቲ ከባቢ ስለ ዘለዋ ክትእለዩ ትኽእሉ። ኣብ ሳሕል ኣብ በረኻታት መኪና ተበላሽያትኩም፣ ብጥሜት ከኣ ሜትኩም ኣለኹም፣ እንታይ ትገብሩ? ኣብዚኣ እንታይ ኣለና መስለኪ፣ እተን ማካይን ካሴታ ኣለወን፣ ፈርስት ኤድ ከኣ ኣለወን። ማለት ሓሪጭ ትቖጽር፣ በርበረ ትቖጽር፣ ቁሩብ ዘይቲ ትቖጽር። ኣብዚኣ ኣብታ ድውዓልካ ባዕልኻ ሰንኪትካ በሊዕኻ ኢኻ ትኸይድ። ጾምካ ክትሓድር ኣይትኽእልን ኢኻ። ኩሉ ሳዕ ኣስቤዛ ኣለካ። ኣብ ማኪና ካሴታ ኣሲ ኣስቤዛ ዘይብላ ማኪና የላን። ኣስቤዛ ዘይብላ ማኪና የላን። ስለዚ ከም ድላይኩም ሰንኪትኩም ኣቢልኩም ሰንኪትካ በሊዕኻ ትኸይድ። ኣብ በረኻ እዩ እዚ። ኣብቲ ካልእ ምውፋራት ግን ነፍሲ ወከፍ መነባብሮኻን ምግብናኻን ስለ ዘሎ ደሸግረካ ነገር የለን። ብፍሉይ እትዝክርዎ ኸ? ጥሜት ገለ ማለት ግን ሓንቲ ንዝክር ኣብ ሻድሻይ ወራር እያ። ኣብዚ ዒላ ጻዕዳ፣ እዚ ገበይ ጻዕዳ ዝብሎ ጥሜት ተወዲእና ኣብኣ ኢና ንውዕል። ኣብኣ ምስ ወዓልና ሕጂ ሓደ ናይ ኤምዳድ ነይሩ ምሳይ። እንታይ ደኣ ክንገብር ዘይቲ ኣለኒ ብሎ ኣነ። ረዳይ ሕጂ ኣብቲ ከባቢ ጊሐ ነይረን። ጊሐ። ኣብኣ ባዕለይ እንዳቐተልኩ ሸውዓተ ጊሐ ኣውዲቕና ንዐን ተመሲሕና ውዒልና። ኣብኡ መግቢ ክትፍንፍን ገለ እታ ጥሜት ከመይ ጌርካ ትካረጀላ ኢልካ ክትሓስብ እምበር ኣብ ገድሊ ከለናስ ዘይብላዕ ነገር ኣይነበረን። ኩልና እንዳበላዕና ንኸይድ ነርና። ቅጫ ኸኣ ኣብ ክስታይ ሰንኪትካ ኣለኻ መስለኒ። ቅጫ ከኣኒ ኣብ ሻድሻይ ወራር እዩ። ሻድሻይ ወራር ወዲ ሰጊድ ዝብሎ እዘን ቀያሕቲ ኣውቶቡሳት ኣሎ ሕጂ። ኣታ ጥሜት ጥሜትና እምበር ገለ ብለኒ። ሓርጭ ኣሎ እብለኒ። እምቧ፣ እሞ እንታይ ገርና ደኣ ክንስንክት እብሎ። ባዴላ ኣሎ ናይ መጽረጊ መብኡ ዶ ንሰንክት ኢለ በዚ መፍሓሪ ባዴላ። ነታ ማኒኮ ኣውጺና ቅጫ ሰንኪትና፣ እተን ቅጫ ዝወጻ ኣርባዕተ ቅጫ ልክዕ ባዴላ ፎርማ ሒዘን እየን ወጺአን። ከመይ ኢልኩም ሓሲብኩም? በቃ ምስ ሓርበተካ። ኣብ ባዴላ። ምስ ሓርበተ መቑሎ እንዲ ተዛኢኑ። ድሓር ኣኸላ ሰንኪትና፣ ፈታፊትና፣ በሊዕና ኸይድና። ኣብ ከምዚ ዕማም እንከለኹም፣ መስዋእቲ ከጋጥም ይኽእል እዩ። ሕጂ ዝተሰውኡኹም ኣውቲስት ኣለዉ ዶ? ኣብ ከመይ ኣጋጣሚ? ብዙሓት ኣለዉ። እስኪ ዳዊት ትዝክር ዶ? እወ፣ ኣብዛ ዓንተወይ ቁሩብ ጥቕስ ዘበልኩዋ፣ ብፍላይ ከማን ናይ ባጽዕ ኣብኣ ዝነበሩ መብዛሕትኦም ተሰዊኦም። በዓል ጀሪካን ነይሮም፣ ዓንተወይ ጠቒሰዮ። በዓል ስዉእ ተስፋለም ወዲ ሓትነይ ነይሮም፣ ተሰዊኦም እዮም። በዓል ኣነንያ ነይሮም፣ ስዉኣት እዮም። ኦኬ፣ ብርሃነ ኸ እስኪ? ሰብ ዝበሎም እንድዮም፣ ቀጻሊ በዓል ዓይታርባ ነይሮም፣ ተሰዊኦም እዮም። በዓል ወዲ ባርያጋብር ዝበሃል ተሰዊኦም እዮም። በዓል ተስፋኣለም ወዲ ቀሺ ዝብሎ ተሰዊኦም እዮም። ቴድሮስ ዝብልዎ ነይሩ ምሳና፣ ከምኡ ውሕጅ ወሲድዎ ተሰዊኡ እዩ። በዓል ራሻይዳ ዝብልዎም ኣብ ባርካ ተሰዊኦም እዮም። ሕጂ ብዙሕ መስዋእቲ ኣሎ እንድዩ ናይ ግድን። ኣብ ስራሕኻ እንዳኸድካ ብፈንጂ ተሰውኡ ኣለዉ፣ ብፈንጂ ተሃርሙ ዝሰንከሉን ኣለዉ። ከምዚ ሕጂ ኣብቲ ህዝባዊ ግንባር ኣብቲ እዋንቲ ሲ ፈንጂ ስለ ዝነበረ ብጉዕዞኻ፣ ነቲ ጉዕዞ ከመይ ጌርካ ትሓልፎ? ነተን ማካይን ኤነትረ ክገርመኪ ክሻ ሕጻ ኣብዚ ጌርና ኣብ እግርና ነቲ ናተን መርገጺ ኣቸላቶረ ኣንዊሕና ከምኡ ጌርና ንኸይድ ነርና። ንምዕራብ ክንከይድ ከለና መዓት ፈንጂ ስለ ዝነበረ። እወ፣ እሞ ይከላኸለልኩም እዚ? እዋ፣ ግን እቲ ዓቕሊ ጽበት እንድዩ፣ ላሜራ ረጒድ ንገብረለን። ሕጂ ኣብ ሃስያ ይፈጥረልካን ብዙሕ ከሰንክለካ ክእል እንድዩ። ብዙሕ ግን ንድሕነት ተባሂሉ ከምኡ ይግበር ነይሩ። እቲ ባዕልኻ ትባላሓት፣ እቲ ሓደጋ ንፈኹሰካ። ቅድሚ ሕጂ እኮ ፈንጂ ተሃሪምና ኢና። ምኽንያቱ ሻድሻይ ወራር ጸላኢ ንባርካ ገዲፍዎ ክኸይድ ከሎ፣ ንሕና ኢና ንመጽእ። ኣነን ወዲ ጴጥሮስ ትብሎ መራሕቲ ማካይን ክልቴና ኢና። ሳልሰይትና ማክ ነይራና። ሕጂ እንዳኸድና ከለና ሃንደሳ እዮም ዝጸንሑና፣ ሃንደሳ ክጸንሑኹም እዮም፣ ኣብኡ ክሕልፉኹም እዮም ገለ ኢሎምና። እቶም ሃንደሳ ከኣ ታንክታት ስለ ዝሰገረኦ ሲ፣ ወላ ሓንቲ ጸገም የብሉን እዮም ዝብሉና። እቲ ቅድመይ ነበረ ወዲ ጴጥሮስ ብቐዳማይ ሮታ ፈንጂ ንዑ ተልዕሎ። ፈንጂ ንዑ እያ ተልዕሎ። ናተይ ማኪና ከኣ ጠጠው ኢላ ኣላ ብድሕሪኡ። ንዑ ኣልዒልና ኣብ ዓባይ ጽላል ገረብ ምስ ኣእተናዮ፣ በሎ ማኪናይ ከኣ ከቕርባ ብል ኣነ፣ ባተርያ ስለ ዘይብላ እታ ማኪና። ራራን ትብል ስለ ዝነበረት፣ በል ኣነ ከኣ ናብኡ ከቕርባ ኢለ፣ ከምዚኣ ገረ ብግስ ክብል ፈንጂ ንዓኻ ሃው ኣብላ። ብድሕሪት። ናቱ ብቕድሚት፣ ናተይ ብድሕሪት። ኣርባዕተ ሰብ ኢና፣ ምርጫ ስኢና፣ እንታይ ደኣ ንግበር? ነዚ ወዲ ሳንጣ ነይራ ናይ ሕክምና ንዓ ተወዲኣስ፣ ዲቶልን ገለመለን ብማይን ጨውን ኢና ንሓጽቦ ነርና። ኣብ መጨረሽኡ ምርጫ ምስ ሰኣና፣ ነዛ ናቱ ቅድሚት ስለ ተሃርመት ናይ ድሕሪኣ እስኪ ኣብዚኣ ናህና ነጉዕዞ ኢልና ኣርባዕቴና ነዛ ናቱ ፈቲሕና፣ ነዛ ናተይ ኢና ንገጥመላ። ናተይ ትጥዒ። ሓንቲ እየን ክጥዕሎ። ጥዕያ። እወ። ንዓ ምስ ጠዓየት ሕጂ ሰለስተ መዓልቲ ጌርና ብማይጨው ክሕጸብ እሱ፣ ብድሕሪኡ ዓባይ ገረብ ነይራ፣ እታ ማክ ስለ ዝነበረት ምሳና፣ ካቦ ወንቺ ዘርጊሕና፣ ንዓ ሓፍ ኣቢልና፣ ናተይ ብድሕሪት መጺኣ፣ ንዓ ብቕድሚት ከድና ስሒብና ጽዒንና፣ ነቲ ውጉእ ሒዝና ዛራ ኣቲና። እታ ተሃርመት ጽዒንኩም? እታ ተሃርመት ከማን ጽዒንና፣ ነቲ ህሩም ከኣ ምስኣ ጽዒንና። ንዓ ሒዝና ዛራ ኣቲና። ዛራ ኣቲና፣ እቲ ወዲ ምሽክናይ ኣብ ሳልሳይ መዓልቱ ጋንግሪን ስለ ዝገበረት እግሩ ተቖሪጻ ማለት እዩ። ብህይወት ኣሎ ሕጂ እሱ። ኣሎ ብህይወት። ብህይወት ኣሎ። ሕጂ እዚ ሕጂ ስጋብ ክንደይ ተበላሕነት። እቲ ማኪና ኣርባዕተ ሮታ ምስ ዲፈረንሻሉ ፈቲሕካ ኣብ ካልእ ማኪና ከተግዕዝ ከቢድ እኮ እዩ። ከምዚ ኢና እኮ ሓሊፍናዮ። ሓላፍነት ነይሩ፣ ኩሉ ኩሉ ድልየት ነይሩ። ዝስማዓካ ነገር እውን ኣይነበረን። ናትካ እየን እተን ማካይን፣ ንብረትካ እየን፣ ከም ንብረትካ ሒዝካየን ኢኻ ትኸይድ። ሳጃ ኸኣ የጋጥሞ። ሳጃ ነይሩ። ሳጃ ኸኣ ብጣዕሚ። ሳጃ። ሓንሳእ ቦታ ስሒቶም ዝምለሱ ነይሮም። ኣብ ዝነበርዎ ምለሱ። እምለሱ። ሕጂ ኣብያ ምስልኪ እታ ቀንዲ ሳጃ ንብላ መራፊት ካብ ተኮር እንድያ። ሕጂ መብራህቲ ናይ መራፊትን ናይ ተኮርን ፊት ንፊት እዩ። ረኣየካ እዩ እቲ ዓዲ። ሕጂ ካብዚኣ ተበጊስካ ሕጻ ስለ ዝገጥመካ እንዳተጠወኻ በዚ ተኸይድና ሓንሳእ ከይተፈለጠካ እንዳተጠወኻ ትኸይድ ምሽ? ናብቲ ዝነበርካዮ ትምለስ መብራህቲ ከኣ ኣለዎ። ኣብኡ ጸገም ዘጋጠሞም ነይሮም። ከምኡ ዶ ኣሎ፣ ደሓር ጥሜት ኣሎ፣ ገለ ኣሎ፣ ኩሉ ኩሉ። ጸሓይ ኣሎ፣ ገለ ኣሎ። ሕጂ ማኪና ኣብ ህዝባዊ ግንባር ዳርጋ ብጉልበትና ኢና ሓሊፈንኦ። ብጉልበት ናይ ሰብ፣ ተረዲእኽኒ? ብጉልበት ናይ ሰብ ብሕጻ እዚ ኩሉ እንዳተሸከምና፣ ወዲ ከተማ ንብሎ ሓደ ግዜ እዚ ኣብ ተኮር፣ ሎሚ ዝሓለፍካ ጽርግያ ጎቦ እዩ ዝጸንሓካ። በዚ ከዓ ካልእ ጎቦ እዩ ተሰሪሑ ፀኒሕካ፣ ፅርግያ የለን። ነዚ ሕፃ እዚ ፅዒነን መካይን ክኸዳ ኩለን ሽከላ፣ ሸውዓተ ማኪና ሽከላ ንተኮር ክኣትዋ። በዚ ብባዴላ እንዳፋሓርና ነቲኣ ክነውፅእ፣ ነቲኣ ክነውፅእ፣ ነዚኣ ምስ ውፃእና ነታ ሓንቲ ንሳ ኣብኡ ተሸኺላ ትፀንሓካ። ኣብ መጨረሻ ወዲ ከተማ ዝብሎ ነይሩ መራሕ ማኪና ምሳና ደኺሙስ ኣብቲ ልዕሊ ጎማ ኣብታ እግራ ናይታ ሕፃ ኣብኣ ደቂሱ። ሕጂ ኣብኡ ደቂሱ ከሎ ካምሲን መፂኡ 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 ዓቢጥዎ። ገባር መፂኦም ሓደ ብፃይኩም ኣብዚ ሲ ካምሲን ዝፀቕጦ ኣሎ ኢሎምና። እወ፣ ደሓር ደኺሙ እዩ። ኣተሲእና ነቲ ሕፃ ኣሊና ኣልዒልናዮ። ተደብዩ በቃ። ተደብዩ፣ እወ። እንዳተደብየ እንዳተደብየ እንድመፅእ እዩ። ካምሲን ሎሚ ማኪና እዚኣ እንድሕር ተበላሽላትካ እኮ ንፅባሒቱ ተደፊና እያ ትፀንሓካ። ብብርቱዕ ካምሲን ተደፊና እያ ትፀንሓካ። ሕጂ ነዚ ሓሊፉ እቲ ሕፃ ሕጂ ዕንጨይቲ ነይርና ቀላሚጦሳት ከክንዲ ገለ ዝኸውን ኩላ ሓንቲ ማኪና ክትወፅእ ሸውዓተ ማኪና በዚ እንድሕር ኣለዋ ሸውዓቲኦም ዕንጨይቲ ሒዞም እዮም፣ ብዕንጨይቲ እዮም ናነስግራ። ሕጂ ንኣብነት ከም ተመክሮ ክዕለኪ ኣብ ወጀባ ኣለም ዝብሎ መራሕ ማኪና ናህና ነይሩ፣ ወዲ ቀሺ ሓራም ሓራም ዝብሎ ከዓ ነይሩ። ክልቲኦም እንዳሳጃ እንዳገበርና እንዳውፀናዮም ከለና እቲ ኣለም ነታ ማኪና እንዳኸደት ከላ ሳጃ ከእትወላ ስሒትዋ እሱ ኣትዩ በኣ ማኪና ንዑ ረጊፃ ወፅያ ኣብኣ ትሰውእ። ኣብኣ ትሰውእ እታ ማኪናስ እሱ ሳጃ ኮይኑ ንዑ ረጊፃ ሓሊፋ ወፅያ። ሰዋ ትሰውእ። ብዙሕ ገድሊ እዩ። ከቢድ እዩ፣ ከቢድ ብዙሕ ተጋድሎ ኢኹም ተሕልፉ ኣብ ሰውራ። ምስዚ ኩሉ ገልጠምጠም ሰራዊት ካብትን ናብትን ክተጋፃፅብ ዕረፍቲ የለን። ብዘይካ እቲ ካልእ ፅዕነት ናይ ብሓቂ ኣህላኺ እዩ። ፀላኢ እናተኮሰልኩም ሃዲምኩም ትወፅሉ ግዜ እውን ኣሎ። ሓንቲ ፍፃሜ ኣላ እትዝክራ። ኣሎ። ሻሂ ባሩድ ባሩድ ዝጥዕም ሻሂ ሰቲና ትብለላ። ንሳ ኣብያ መስለኪ ሻድሻይ ወራር እንዲ ኣብ ናሮ እዩ። ማይ ሞዖ ትበሃል ቦታ እያ። እንዳ 58 እዮም ነይሮን። ኣምሓራ በየነን ዝመፃ እዞን ተኸትሎ እንታይ ብናቕፋ ገይረን ብድሕሪት ብናሮ እየን ዝመፃ። ሕጂ ብናሮ መሊቖን ምስ ኣተዋ መጋቦ እዮም ነይሮም ኣብኡ ምስአን ተኹሲ ዝኸፍቱ። መጋቦ ታባተቡ ምስ ኣተን ሕጂ ምሸት ምስ ኮነት ውግኣት ኣለዉ እሞኒ ከድካ ካብ ማይ ማኦ ምፃዮም እዮም ዝብሉና እዩ። ኣነ ተኺለ ማይ ማኦ ምስ ኣተኹ ሕጂ ኣምሓራ እቲ ቦታ ሒዘንኦ ኣለዋ እዮም ዝብሉ። ኣነ ይፈልጥን እየ ግን መንገ ክልተ ጎቦ ሩባ እዩ። ሳጃ ከ ሕፃ እዩ። ብኡ ይኣቱ። ብኡ ምስ ኣተኹ ክልተ ውግኣት ፀኒሑኒ። ኣብኣ ከዓ ሓንቲ ኣንደርግራውንድ ትፀንሓኒ። ሕጂ ተኹሲ ከዓ በርቲዕና ኣብኡ ደብዳብ። ንዓ ጥራሕ ኣብዚ እቶ ኢሎምኒ። ኣበይ ዳሎ እቶም ውግኣት ክልቴና ኢና ይብሉኒ። በብታራ ግን ኣምፂኦሞም እቶም ውግኣት። ሕጂ እቶም ውግኣት ዘምፅእዎም ምስ ፀዓናዮም ካብታ ኣንደርግራውንድ ኣውፂእና ክንፅዕኖም ንበገስ። ተወጊሓ ፀገም ክፈጥረልና እዩ። ሃይ ከይትብሉ ኣነ ትኽለ ጥሒሰ ክወፅእ የብሎም። ኣይንብልና ኣውፃና መናቱ ሽዑ ኲናት እዩ። ኣውፃና ብሉኒ። ፅዒነዮም ነቲ ሕፃ እንዳኸድኩ ከለኹ ተኹሲ ነታ ማኪና፣ ተኹሲ ነታ ማኪና። እዚ ኩሉ ተኹሲ ክገርመኪ እቶም ውግኣት ታሕቲ ደቂሶም ስለ ዝነብሩ እቲ ስፖንዳ በዚ መንፊት ኮይኑ ኣብ ጋቢናኣ ሓሙሽተ ጥይት ኣትዩ ብልዕሌና። ቬትሮ ተሰይሩ፣ ጎማ ሓደ ተሃሪሙ ነፊሱ። ከምኡ ኢልና ናቕፋ ኣቲና። ሓንቲ ነገር ከየጋጠመትና ገርመኪ። ናቕፋ ምስ ኣተና ሽዑ ኣብ ናቕፋ ተራእናያ እታ ማኪና መንፊት ኮይና። ብድሕሪኡ ኦሮማይ እቶም ውግኣት ኣራጊፍናዮም መዕለቢኦም በፂሖም ወላ ብዘይ ሓደ ነገር ኣቲና ኩልና ማለት እዩ። ሻሂ ነፍልሕ ኢልና ሻሂ ካብታ ማይ ፍሲኒ ናይታ ማኪና ተኸፈትናስ እቲ ሻሂስ ባሩድ ባሩድ። ምክንያቱ እሳ ከዓ ሰለስተ ጥይት ኣትይዋ ፀኒሑ እታ ናይ ማይና። ኩላ ባሩድ ባሩድ ትጨኑ ፀኒሓ። ዳሕራይ ምስ ወግሐ ኢና ንሪኣ ዘለና ኩሉ እቲ ተኹሲ ንሰምዖ ኣለና ኳሕኳሕ እንዳበለት እታ ማኪና። ግን ንግሆ ንፅባሒት ተረኣኻ ወሊ ኣታ ኣብዚ ከዓ ሃሪመና ኣብዚ ከዓ ሃሪመና ኢኻ ትብል እንታይ። ሕጂ ዘለኹሞ ስራሕ ዳዊት ኣብ ትራንስ ሆርን ኣለኻ፣ ብርሃነ ከዓ ኣብ ናይ ዓሳ መጓዓዝያታት ሓላፊ ምውፋር ኣለኻ። ዓሳስ ኣድራጋ ትሕይኽ ኣለኻ ማለት እዩ። ማለት እዩ። ተስፋ ንገብር ፀበል ከጥዕመና። ስፈርያ መብለካ። ንመን ኢሉ? ከመይ እዩ እቲ ስራሕ እስኪ ነናትኩም ኣዕልሉና። ከመይ ኣለኹም ኣብ ስራሕ? ሕጂ ንሕና እቲ ናይ ዓሳ መጀመርያ ክቐውም ከሎ ብሓይሊ ዕማም እንዲ ቆይሙ። 25 ዝኾና መካይን ብደገ መፅየን፣ ብደገ ምስ መፅኣ ሓይሊ ዕማም ይሒዝወን ነይሩ በዓል ቻይና ዘለዎ ጀነራል። ካብኡ ሽዑ ኣነ ኣብ ግንባር ቡሬ እየ ነይረ ዓሰብ። ካብኡ መፂና ነዘን መካይን እዚአን ተረኪብና ስራሕና ንጅምር ማለት እዩ። ካብዚ ተበጊስና ስራሕና ጀሚርና ብሓይሊ ዕማም እዩ ተኸይዱ ነይሩ። ስራሕና ግን ምስ ኮርፖሬሽን ዓሳ እዩ። ዓሳ ስለ ዘመላልሳ ማለት እዩ። ሕጂ እቲ ዓቕሚ ሰብና እውን ምስ ግንባር ቡሬ እዩ ነይሩ። ካብኡ እቲ ምምሕዳር ናይ ግንባር ቡሬ ንማእከላይ እዝ ዝመጽእ፣ እቲ ዓቕምና እውን ንማእከላይ እዝ ዝመጽእ ማለት እዩ። ንሕጽር ኣብል ግዜ ኣኺሉ። ሕጂ ከምዚኣ ኮይና እቲ ስራሕ ጀሚርና። ሕጂ ኣብ ኮርፖሬሽን ዘራእትን ጥሪትን ኣለና። እቲ ስራሕና ከኣኒ ንክልቲኡ እንዳማላእና ንኸይድ ኣለና ማለት እዩ። ኣብ ትራንስ ሆርን ኣሎ። ሕጂ ኣብ መወዳእታ ክሓተኩም ዝደሊ፣ ሓደጋ ኣጋጢሙኩም ይፈልጥ ዶ? ዳርጋ 50 ዓመት መካይን ሒዝኩም ኣለኹም። እዚ ኣብ ሜዳ ዘጋጥም ምጽዳፍ ዶ፣ ፈንጂ ዶ፣ ካልእ ሓደጋታት ዶ፣ ብሸለልትነት እቲ ኣውቲስታ ዝመጽእ ኣይኮነን። ሰኣን ምጥንቃቕ ወይ ካብ ናህሪ ኮታ ኩሉ ሓላፍነት ናይቲ ኣውቲስታ ኣይኮነን፣ ልዕሊ ዓቕሙ ከምኡ እዩ። ካልእ ግን ሓደጋ ኣጋጢሙኩም ይፈልጥ ዶ? ኣብ ሜዳ ወላ ኣብዚ ድሕሪ ናጽነት? እሂ ዳዊት። ኣነ ሓደጋ እኳ ከም ዝሓለፈስ ንዝተረፈ ኣብ ነፍሰይ ኣብ ህይወተይ ሓንቲ ግዜ ኣብ ፍልፍል ካብ ባጽዕ ስለ ዝመጻኹ ድቃስ ኣይትድቅስን ኢኻ። ኣብ ትሕቲ ማኪና ጎማ ቀይር ኢለስ ደቂሰ። ደሓር ተሲኤ። እንደገና ደቂሰ። ሕጂ ኣብ ዕረያ መራኽብ ገለ ኣሎ ኮሎኔል ንጉሰ ግርማይ። ተስእ የዕርየኻ ደቅስ ስራሕ ኣይውዳእን እዩ። የዕርየኻ ደቅስ እሞ ንዝመጽእ ዕማም ብጽቡቕ ክትዓሞ ገለ ኢሉ ይቋየቖኒ። ሕራይ ኢለ። ኣይረኣዮን ብክሪክ ተላዒላ ኣላ። ስራሐይ ወዲኤ ኢለ ክሪክ ምስ ኣልዓልኩ ነቲ ታኮ ጥሒሳ ክሪክ ደጊፉ ሓፍ ኣቢሉ ስለ ዝነበረ ነቲ ታኮ ጥሒሳ ንዓይ ረጊጻትኒ። ከመይ ደኣ ተሪፍካ ወደይ? ረጊጻትኒ ታኮ ኮይነስ ጠጠው ኣቢለያ። ካብዚኣ ተረጊጸ። ኣብዚ ዘሎ ምልክት እዚኣ ተቖሪጸ እያ፣ ንእሽተይ ስለ ዝነበርኩ ወጺኣ፣ እቲ ጽፍሪ ወጺኡ እምበር፣ ልክዕ ካብዚኣ፣ ካብዛ እግሪ ናይ ጽፍሪ ካብኣ ተቖሪጻ፣ ኣብዚ ተላሕጺጹ፣ ናስናነይ ተሃሪሙ። ሕጂ ሓደ ኣቦይ ጸጋይ ንብሎ መጺኡ ኡይ ኢሉ፣ ኡይ፣ ኡይ፣ ሰብ መተ ኢሉ ኡይ ይብል። ንጉሰ ግርማይ ኤሌክትሪክ ሒዛቶም ኢሉ ከጥፍእ፣ ኤሌክትሪክ ከጥፍእ፣ ከጥፍኣ ነቲ ስዊች እንተሓዘ እንደገና ሒዛቶ። ጣውላ ገይሩ ኣጥፊእዋ። ጀነሬተር ጠፊኡ ከሎ እታ ኣውያ ትቕጽል። ምኽንያቱ እንታይ ክገብርዋ፣ እንታይ ክገብርዋ፣ ድርዕቲ ማኪናስ ደፊኦም ሓውሲ ቁልቁል ከኣ ስለ ዝኾነ ደፊኦም ከኣልይዋ ኣጸጊምዎም። ሕጂ ኣነ ትንፋስ ሓጺርኒ፣ ተረጊጸ እየ ሙሉእ ብሙሉእ፣ ኣፍ ልበይ ኣየተንፍስን እየ። ሽዑ ንእሽተይ ቆልዓ ሻድሻይ ወራር ተሰዊኡ፣ ኣብራሂም ድዩ ገለ ሽሙ፣ እቶም ዓበይቲ ሓለፍቶም ድዩ ተረኦም ናይ ቴክኒክ ክኢላታት ዘይሓሰብዎ ኣብዛ ጋቢና ድይብ ኢሉ ኣተሲኡ። ዋላ ማልሻ ነይርዋ ተዝኸውን ርእሰይ እዩ ምተቖርጸ፣ ምተጨፍለቐ። ታኮ ኮይነ እየ ጠጠው ኣቢለያ ዘለኹ። ተማጣጢሩ ፍርሲያኒ ርገጾ ኣይርገጾ እንድዒ ብሓይሊ ማልሻ የእትዎ እሞ ብድሕሪት ከኣ ናይ ተወልደ ዝበሃል ኣሎ ሕጂ ብጻይና፣ ወዲ ወለንኬል ናቱ ማኪና ነይራ፣ ጥዕይቲ ማኪና። እሳ ክቆጻጸር ኮንትሮል ክገብር ኣይክእልን እዩ። ቆልዓ እዩ ንእሽተይ። ከመይ ገይሩ ፈሊጥዎ፣ ዓበይቲ ዘይሓሰብዎ ከመይ ኢሉ ሓሲብዎ፣ እቲ ምድፋእ ስለ ዝኸበደቶም፣ ካብኡ ተዓዚቡ እዩ እሱ ኣብታ ማኪና ተሲኡ ንድሕሪት ኣቢሉ እታ ማኪና ዓጊታቶ። ኣነ ከለኹ ንድሕሪት እታ ቀዳመይቲ ጎማ ክትቆርጸኒ ምዃና ስለ ዝፈለጥኩ ከምዚኣ ኢለ ስቲል ግልብጥ። እታ ማኪና ኸዓ ጠጠው ኣቢላታ። ገጫታ ንዓ። ሕጂ ላ ሓላፊት ኣብ ምዕራይ ዘጋጠመ ለምለም ዝብልዋ ነይሮም። ታኮ ኢሎም ዝጽውዑኒ። ብኣበታ ናይ ግዜ ታኮ ብልኒ። ብርሃነ ግን ዝኾነ ሓደጋ ኣየጋጠመካን? ሓደ ግዜ ኣብ ሰማርያ ዳርጋ ሰለስተ መዓልቲ ደቆስኩን ካብ ፋሕ ኣጽዋር ጽዒነ ንሰማርያ ዝኸይድ ዘለኹ። ኣብ ደጎል ምስ በጻሕኩ ኣነ መይተ ኣለኹ፣ ተታኺሰ ኣለኹ እሞ ኣውቲስታ ግበሩላ ኢለ። ደሓን ሰብ የብልናን፣ ከም ገለ ጌርካ ባጽዕ በጺሕካ ምጻእ እዮም ዝብሉኒ። ባጽዕ ከይደ ኣብ ዕዳጋ ኣራጊፈ ደጎል ምስ መጻኹ፣ እዚ ዓሶ ዝሓመሙ ሲቪል ህዝቢ ገለ ነይሮም ኣብኡ፣ ኣብ ናተይ ጽዕኒ ንዓ በጃኻ ኢለካ ዋላ ጊንዳዕ ከድካ ትድቅስ ኢሎም። ሰለስተ መዓልቲ ደቀስኩን። እንዳኸድኩ ከለኹ ደቂሰ፣ እንዳኸድኩ ከለኹ ሰብ ቆጺዕና ዘላ እታ ማኪና ወሪዳ ንታሕቲ ካብ ጽርግያ ወጺኣ። ሕጂ ኣነ ደቂሰ ዘለኹ ዓቢ ገረብ ረኺብዋ ከምዚኣ ኢላ ጠጠው ኢላ። እታ ማኪና ራራ ትብል፣ እቶም ሰባት በዝን በዝን ፋሕ ኢሎም። ምስ ከምዚ ከምዚ ዝበለቶ። ኣነ ከምዚኣ ኢለ ደቂሰ፣ ሰብ መጺኡ ተሲእኒ። ከም ዝወደቕኩ ይፈልጥ፣ ከም ገለ ይፈልጥ። ካብኣ ማኪና መጺኣ፣ ማክ መጺኣ፣ ናይ ወዲ ቸንቶ ስሒባ ኣውጺኣኒ። ንላዕሊ ጽርግያ ምስ ሓዝኩ ከኣ ተበራቢረ ጊንዳዕ እየ ዝኣቱ። ኣብ ጊንዳዕ እቶም ሰባት ኣራጊፈ፣ ክልተ መዓልቲ ስኢኖምኒ ደልዮም ብድቃስ። ኣብ መኪና ደቂስካ? ብድቃስ፣ እወ። እወ፣ እቲ ዕላል ኣዝዩ ነዊሕ፣ ምቁር፣ ሰብ ተመክሮ ከቕስም ዝኽእል እንድዩ። ግዜ ስለ ዝኣኸለና ግን ንሎሚ ኣብዚኣ ከነቋርጽ ኢና። ስለቲ ፍቓደኛታት ኮይንኩም ኣብ ግዜ ዕርፍትኹም ኣብ ስቱድዮ ምምጻእኩም ግን ብጣዕሚ ኤመስግነኩም። ከም ዝብለኩም ኣብ ቀጻሊ ምናልባት ኣስፋሕ ኣቢልና ታሪኽ ናይ መጓዓዝያ ነዕልለሉ ንኸውን። ሕጂ ግን ርሑስ በዓል፣ የቐንየለይ። ክቡራት ተዓዘብቲ፣ እዚ እዩ ናይ ሎሚ ዕላልና ምስዞም ክልተ ገዳይም ኣውቲስቲ። ደጊመ ርሑስ ዒድ፣ ዒድ መብሩክ፣ ኩሉ ዓም ወኣንቱም ብኼር። ንመላእ ህዝቢ ኤርትራ ርሑስ በዓል፣ ሰናይ ክረምቲ ይግበረልና። ዓድና ትለምልም፣ ኤርትራ ንዘለኣለም ትንበር። የቐንየለይ።